መልእኽቲ እብራውያን ምዕራፍ 12። እግዚኣብሔር ንደቁ ከም ዝቐጽዕ። ቁጽሪ 1። ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀና ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ከኣ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙን ንነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ቁጽሪ 4። ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቓወምኩምዎን። እቲ ከም ንውሉዱ ገይሩ ወደይ እግዚኣብሔር ነቲ ዘፍቅሮ ይቐጽዖ እዩ እሞ፣ ነቲ ዝቕበሎ ዘበለ ውሉድ እውን ይገርፎ። ስለዚ ቅጽዓት ጐይታ ኣይትንዓቕ፣ እንተ ገንሓካ እውን ሕልናኻ ኣይተዕርብ ኢሉ ዝዛረበኩም ዘሎ ምዕዶ ከኣ ረሲዕኩምዎ ኣለኹም። ቅጽዓት እንተ ተዓገስኩም ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቀጽዖኸ እንታዋይ ውሉድ እዩ? ብዘይ እታ ኩሎም ዝሓብሩላ ቅጽዓት እንተኾንኩም ግና ደቃሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዝቐጽዑና ኣቦታት ስጋና ካብ ዝነብሩና እሞ ካብ ንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶምሲ ንቁሩብ መዓልቲ ከም እተረኣዮም ገይሮም ቀጽዑና። ንሱ ግና ካብ ቅድስናኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዜኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዘፍሪ። ማዕዳን ስምዕታን። ቁጽሪ 12። ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን። እቲ ዝሕንክስ ክሓዊ እምበር ካብ መገዲ ምእንቲ ከይወጽእሲ ንእጋርኩም ትኽ ዝበለ መገዲ ግበሩ። ቁጽሪ 14። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ፣ ንቕድስናን ንሰላም ምስ ኩሉ ሰብ ሰዓብዎን። ሓደ እኳ ካብ ጸጋ ኣምላኽ ከይጐድል፣ ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርናኡ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክነሱስ፣ ንንስሓ ስፍራ ኣይረኸበን እሞ፣ ከም እተደርበየ ትፈልጡ ኢኹም። ቁጽሪ 18። ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ሃርሃርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑሉ ድምጺ ቃልን ኣይበጻሕኩምን። ንሳቶም፣ እንስሳ እኳ ነቲ ከረን እንተተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል፣ እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት የሩሳሌምን ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። ቁጽሪ 25። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ፣ ንሕና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ኢልና ከነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ። ሽዑ ድምጹ ንምድሪ ኣንቀጥቀጣ፣ ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቀጦ እየ እምበር፣ ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዚ ሓደ ግዜ ደጊመ ምባሉ ከኣ እቲ ዘየንቀጥቅጥ ምእንቲ ክጸንዕሲ፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልክት ዘላ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዝሐጉሶ ቅዱስ ምኽባርን ብፍርሃትን እናኣገልገልና ነመስግን።